ሰላም ሽኮሪናታት፣ ከመይ ቀኒኹም? እንኳዕ ብደሓን መጻኹም ናብዛ ቻነለይ። ኣነ ምሳኹም ዘለኹ ሰገን ሓፍትኹም እየ። ሎማዓንቲ ኸዓ ንእሽተይ ቪድዮ ሒዘልክን መፅእ ኣለኹ። ንሳ ከዓኒ ነዘን ነብሰ ጾራት ዘለኽን ማለት እዩ። እንተ ደኣ ቤቢ ሻወር ኣለክን እንተኾይኑ ወይ ከዓ ናይ ስእሊ ፕሮግራም እንተ ደኣ ኣለክን እንተኾ ደኣ ኮይኑ፣ ካበይ ክዳን ንገዝኦ እየ ከርእየክን መፅእ ዘለኹ። እቲ ክዳን ከዓ ከምዚ ኖርማል ድሬስ ዘይኮነ ፅቡቅ ዓይነት ክዳን ማለት እዩ። ንስእሊ ዘማዕርገልና ማለት እዩ። ከምዚ ብስእሊ ትሪኦ ዘለኽን ከምዚ ዓይነት ካበይ ኦርደር ከም ንገብሩ ከርእየክን እየ መፅእ ዘለኹ። ንሱ ከዓኒ ቁሩብ ክብር ብል እዩ፣ ግን ንሓንሳእ ወይ መዘከርታ ስለ ዝኾነ ኣነ በዚ ወገነይ ደሓን እየ ድብል። እንተ ደኣ ኣይንኽደኖን ኢና፣ ንምንታይ ምቕጠቕመና እዩ ካልእ ግዜ እንተ ደኣ ትብላ ተኾይንክን ከዓ ክትሸጥኦ ትኽእላ ኢኽን። ኣበይ ከም ትሸጥኦ ከዓኒ ከርእየክን እየ። እተን ኦሬዲ ትፈልጥኦ እኳ ትፈልጥኦ ኢኽን፣ ነተን ዘይትፈልጥኦ ግን ኣብ ፌስቡክ ኬድክን ከዓ ክትሸጥኦ ትኽእላ ኢኽን፣ ኣብኡ ክተውርድኦ ትኽእላ ኢኽን። ስለዚ ከርእየክን እየ ኣበይ ኬድክን ተውርድኦ ኩሉ ማለት እዩ። ስለዚ ምሳይ ፅንሓ ክሳብ መወዳእታ ኩሉ ከርእየክን እየ ማለት እዩ። እቶም ኩልኹም ተተባብዑኒ፣ ሳብስክራይብ ጌርኩም፣ ኮመንት፣ ሃናፂ ርእይቶ ትህቡኒ ከዓ ብልቢ እየ ደመስግነኩም። ናብታ ቪድዮ ከብለኩም እየ። ጀሚረ ክሳብ ትውድእ ከዓ ምሳይ ፅንሕነ። እንተ ደኣ እዛ ቪድዮ እዚኣ ፈቲኽንኣ ከዓኒ ላይክ፣ ኮመንት፣ ሼር ከዓ ኣይትሕመቓ ኢኽን። ከምኡ ድማ ንዝኾነ ሕቶ ተለክን ከዓ ክትሓታኒ ትኽእላ ኢኽን። ናብታ ቪድዮ ከብለክን እየ። ምሳይ ፅንሓ ሽኮሪናታት። ስለዚ ኣሕዋተይ ኣብቲ ኣፕ ስቶር ከይድና ካብኡ ከነውርድ ኢና ማለት እዩ። ከምኡ ከዓኒ ኣብዚ ከይደ ከዓኒ ST ኢለ ክፅሕፍ እዩ ማለት እዩ። እዚኣ ምስ መፀትና ከዓ እዚኣ ማለት እዩ። እዚኣ ከዓ ጌት ክንብላ ኢና ማለት እዩ። ኣብዚ ሳይን ኣፕ ክገብር ይኽእል እየ ቅድሚ ሕጂ እንተ ደኣ ዘይነበረኒ ኮይኑ፣ ወይ ከዓ I already have an account ክብላ እየ ኣነ ስለ ዝነበረኒ ማለት እዩ። ወይ ከዓ በዚታት ከዓ ጌርና ከዓ ሳይን ኢን ክንገብር ንኽእል ኢና። ስለዚ እዚ እዩ እቲ ድሬስ ኣብ ዘሎ ማለት እዩ። ብጣዕሚ ብጣዕሚ ክፅቡቅ መዓት እዩ። ኣቲኽን ረኣይኦ። ዋጋ እንተ ደኣ ከቢርክን ከም ዝበልኩኽን ኬድክን ኣብ ፌስቡክ ከዓ ምስ ተጠቐምክናሉ ብሕሱር ዋጋ ክትሸጥኦ ትኽእላ ኢኽን። ዋላ ክንድኡ ደኣ ይኹን ደኣ እምበረይ 50 ድዩ 70 ገለ ኣጉዲልክን ክትሸጥኦ ትኽእላ ኢኽን። ክኸደልክን እውን ይኽእል እዩ ማለት እዩ። ኣነ ቅድሚ ሕጂ ኦርደር ገይረያ ነይረ እዚኣ። ብጣዕሚ ፅብቕቲ እያ። ስእሊ እውን ከርእየክን እየ ኣብዚ እቲ ናተይ ዝነበረ ማለት እዩ። ዝተፈላለየ ዓይነት ኣለዎም። ዝተፈላለየ በቃ ክፅቡቅ መዓት እዩ። ከምዚ ዓይነት ገፈፍ ድብል ማለት እዩ። ከምዚ እውን ኣለዎም። እዚ ከዓ it's very nice። እዚ ከዓ ፅቡቅ እዩ። ዋጋ 240፣ 240.11 ማለት እዩ። ብዶላር እዩ። ስለዚ ኣብዚ ምስ መረፅና ከዓኒ ሰለክት ክንገብር ንኽእል ኢና እቲ ሳይዝ ማለት እዩ። ኤክስትራ ስሞል ኣሎ፣ ስሞል ኣሎ፣ ሚድየም፣ ላርጅ ኣሎ፣ ኤክስትራ ላርጅ። ሕጂ ንዓኽን ግን ሚድየም ተገበርኩን ኣይሕሸክን፣ ምኽንያቱ ይምጠጥ ስለ ዝኾነ ሚድየም ተመራፂ እዩ። ኣብዚ ከዓ ሕብሪ ከዓ ክትመርፃ ትኽእላ ኢኽን። ዝኾነ ዓይነት ሕብሪ ኣሎ፣ ቀይሕ ኣሎ፣ ፃዕዳ፣ ብጫ ኣሎ፣ ዝኾነ ዓይነት ኣሎ ማለት እዩ። ኣብኡ ምስ ገበርክን ከዓ ኣድ ቱ ካርት ትብላ ወይ ከዓኒ ክትገዝኣ ተደሊኽን ከዓኒ ባይ ክትብላ ትኽእላ ኢኽን ማለት እዩ። ኩሉ ኣድ ጌርክን ከዓ ኩሉ ምስ ተኽንኦ ከዓ እቲ ኣካውንት ክትገዝኦ ትኽእላ ኢኽን ማለት እዩ። ስለዚ ብጣዕሚ ፅቡቅ እዩ ዘለዎም። ኬድክን ቸክ ክትገብርኦ ትኽእላ ኢኽን። ኣነ ኣዝየ እየ ዝፈትዎ። ሓደ ሓደ ግዜ እውን ዲስካውንት እውን ይህልዎም እዩ። ኣለዎም ከምዚ 40% ድዩ 30% ክህልዎ ከሎ ከዓኒ ኬድክን ክትገዝኦ ትኽእላ ኢኽን ማለት እዩ። ብጣዕሚ ክፅቡቅ መዓት እዩ። ዝተፈላለየ ዓይነት ሕብሪ ይኹን ሳይዝ ይኹን ኩሉ ነገር በቃ ክፅቡቅ መዓት እዩ። ከምዚ ነዊሕ ገፈፍ ድብል ሕጂ ንስእሊ ፅቡቅ ስለ ዝኾነ ብጣዕሚ ክፅቡቅ መዓት እዩ። ኬድክን ረኣይኦ። እዚ ከዓኒ ከምዚ ኣዕሩኽትኽን ድዩ ምስ ዝኾነ ከዓኒ ክትክደና ማች ተደኣ ደሊኽን ናይ ኣፍሪካን ክዳን ማለት እዩ። ክፅቡቅ መዓት እዩ። ዝተፈላለየ ዓይነት እዩ ዘለዎም። ኣብዚ እውን ኮመንት ይፅሕፉ እዮም። ፅቡቅ እንተ ደኣ መፂዎም ወይ ፀቢብ ተመፂኡ ወይ ዝኾነ ነገር እንተ ደኣ መፂዎም ኣብዚ ኮመንት ኩሉ ግዜ ክተንብባ ትኽእላ ኢኽን። እዚ እውን ብጣዕሚ ናይ ኣፍሪካን ክዳውንቲ ማለት እዩ። ብጣዕሚ ፅቡቅ ኣለዎም። ኬድክን ክትገዝኦ ወይ ክትርእዮ ትኽእላ ኢኽን። እዚ ከዓኒ ምስ ንእሽተይ ቆልዓ እንተ ደኣ ኣለክን ከምዚ ዓይነት ከዓ ክትክደና ትኽእላ ኢኽን። ንዝኾነ ዓይነት ከዓ ክኸውን ይኽእል እዩ። ንዝኾነ ውራይ እንተለክን መርዓ ይኹን ንዝኾነ ማለት እዩ። It's very nice። እዚ ከዓ ናይ ኣወዳት ከዓ ኣለዎም ማለት እዩ። ከምዚ ከዓ ናይ ኣዋልድ ብጣዕሚ ፅቡቅ እዩ። ኣነ ኣዝየ እየ ዝፈትዎ። እቲ ክዳውንቶም ኩሉ ግዜ ካብዚ ክቡር እዩ፣ ግን ከምዚ ስፔሻል ክህልወና ከሎ ወይ ውራይ ድዩ ወይ መርዓ ይኹን ወይ ቤቢ ሻወር ወይ ዝኾነ ዓይነት ክህልወና ከሎ ግን ገዚእና ክንሸጦ ንኽእል ኢና ምስ ወዳእና። ንዝኾነ ዓይነት ክዳውንቲ ከምዚ ናብ ኖርማል ግን ቁሩብ ክኸብር እዩ ማለት እዩ፣ ክቡር እዩ ከዓ። እዚ ናይ ነብሰ ጾራት ማለት እዩ። ዝተፈላለየ ዓይነት ኣለወን። ኣነ ቅድሚ ሕጂ ኦርደር ዝገበርክዋ ከዓኒ ከርእየክን እየ ማለት እዩ። እዚኣ ያ፣ እዚኣ ኦርደር ገይረ ቅድሚ ሕጂ ማለት እዩ። ተመሳሳሊት እያ ምስታ ሓንቲ፣ ጀስት ነዊሕ ኢዱ ተደሊኽን እዚኣ ኦርደር ክትገብራ ትኽእላ ኢኽን። ሓፂር ኢዱ እንተ ደሊኽን ከዓኒ እዚኣ ክትገብራ ትኽእላ ኢኽን። ኣነ እዚኣ ኦርደር ገይረ፣ ብጣዕሚ ክትፅብቕ መዓት እያ። I love it። 168 እያ ደላ። ብ100 ክትሸጣ ትኽእላ ኢኽን ወይ ብ80 ብ90 ማለት እዩ። ኦፍ ኮርስ ሉዝ ክንገብር ኢና ቁሩብ፣ ግን ክንጥቀመሉ ከለና ከዓ ክሕጉሰና እዩ ማለት እዩ። ኣብዚ ሰሌክት ክንገብር ንኽእል ኢና ዝኾነ እቲ ሳይዝና ማለት እዩ። እዚ ሕጂ for US women ይብላ ኣሎ፣ 6 ገለ እናበለ ከይዲ፣ ግን ኩሉ ግዜ እታ ድናኣሸት 4 ወይ በብዓቐንክን ማለት እዩ በሳይዝክን። ግን ኣነ ድገዛእኳ ስሞል እየ ገዚኣ ነይረ፣ ምክንያቱ ታሽሚ ይምጠጥ ስለ ዝኾነ ከይገፍሓኒ ኢለ ስሞል ገዚኣ ማለት እዩ። እንተ ደኣ ዝኾነ ነገር ወይ ተፀይብክን ወይ ተገፊሕክን ካብ ዝፀበክን ክገፍሓክን ሓይሽ፣ ምክንያቱ ክተፅብኦ ትኽእላ ኢኽን። እንተ ደኣ ፀይብክን ግን ክትመልሳሎም ትኽእላ ኢኽን። እንተ ደኣ ግዜ ኣለክን ካልእ ኦርደር ክሰድልኩም ይኽእሉ እዮም። እንተ ደኣ ደይብልክን ከዓ ገንዘብክን ክሰድዎ ይኽእሉ እዮም ማለት እዩ። ኣብዚ ከዓኒ ሕብሪ ማለት እዩ፣ ዝተፈላለየ ሕብሪ ኣሎ፣ ብጫ፣ ቀይሕ፣ ከምዚ ደም በጊዕ ዓይነት ኣሎ፣ ብጣዕሚ ብዙሕ ዓይነት ኣለዎም። ሕብሪ ከርእየክን ፐርፕል ተልክንኦ ኣብዚ ንህሎ ማለት እዩ። ፐርፕል ኣብዚ ኣሎ፣ ነዚ ዓይነት ድመስል ማለት እዩ፣ ሊላ ማለት እዩ። እዚ ከዓኒ የለው ኣብዚ ሬድ ኣሎ። ሕጂ almost one, there is only one left፣ ሓንቲ ጥራይ ተሪፋ ትብል ኣላ ኣብዚ። ስለዚ ካልእ እውን ክትሪኣ ትኽእላ ኢኽን፣ ግድን ንሳ ዘይኮነት ካልእ ክትሪኣ ትኽእላ ኢኽን። ከምቲ ዝበልኩኽን ከዓ ኣብዚ ኩሉ ግዜ ኮመንት ገብሩ እዮም፣ ኮመንት ወይ ስእሊ ከማን ይሰዱ እዮም፣ ከምዚ መፂኒ ገለ ነበላ ንዕኡ ክትሪኦ ከተንብብኦ ትኽእላ ኢኽን በቲ ዘዝደለኽኖ ቋንቋ ማለት እዩ። ከምኡ ከዓኒ መዓት እዩ ዘለዎም። ከምዚ ከፋት እንተደሊኽን እውን ከምዚ እውን ኣለዎም። መዓት ዓይነት ንስእሊ እዩ ፅቡቅ ነገር እዩ ዘለዎም። ሓቂ ዘረባ ኣነ እዚኣ ኢለ ክመርፅ ኣይክእልን እየ፣ ምክንያቱ ኣብ ኩላ ኩሉ ስለ ዝፈትዎ ማለት እዩ። ስለዚ እዚኣ ከም ምርጫ ክትጥቀማላ ትኽእላ ኢኽን ማለት እዩ። ስለዚ ኣሕዋተይ ንሳ እያ ነይራ ናይ ሎማዓንቲ መደብ ማለት እዩ። ከመይ ጌርክን ኣብ ፌስቡክ ትሸጥኦ ከዓኒ ከርእየክን እየ ማለት እዩ። ኣብቲ ናትክን ፌስቡክ ምስ ከድክን ማለት እዩ፣ ገዛ ትመስል ኣብዚኣ ማለት እዩ። ኣብዚኣ ምስ ጠወቕናያ ከዓኒ ክመፀና እዩ ኩሉ ማለት እዩ። ሕጂ ኣብዚ ሴል ድብል ኣሎ፣ ኣብዚ እውን ካልእ ዓይነት ኣሎ፣ ካቴጎሪስ ገለ ድብል ማለት እዩ። ሕጂ ነዛ ሴል ትብል ዘላ ክጥውቐ እየ። ብድሕሪኡ እንታይ ኢኹም ክትሸጡ ትደልዩ፣ እንታይ ኢኹም ክትሸጡ ትደልዩ ክብል እዩ። ንብረታት ድዩ፣ መኪና ድዩ፣ ገዛ ድዩ፣ ስራሕ ድዩ? ሕጂ ንሕና ነዚኣ ንብረታት ትብል ዘላ ንዓኣ ክንጥውቓ ኢና ማለት እዩ። ብድሕሪኡ ኣብዚ ከዓኒ ስእሊ ኣድ ክትገብር እንተደሊኻ ማለት እዩ፣ ኣድ ትገብር። ሕጂ ነዚኣ ኣነ ክጥውቓ እየ። ካልእ ስእሊ እንተሎ ከዓኒ ነዚ ክትጥውቆ ንኽእል ኢና። ስለዚ ኣነ ኤግዛምፕል ኣርእየክን ስለ ዘለኹ ንኣብነት ንሳ ክገብራ እየ። ኣብዚ ከዓኒ ዝኾነ ኢልክን ክፅሕፋ ትኽእላ ኢኽን። ንኣብነት ናይ ነብሰ ጾራት እንተ ደኣ ኮይኑ፣ maternity dress for photo shoot። ስለዚ ገንዘብ ከዓኒ 100 ክገብራ እየ ማለት እዩ። Let's say ኣብዚ ከዓኒ እንታይ ዓይነት እዩ ድብል ዘሎ። ስለዚ ኣብዚ ምስ ከድና ክዳውንቲ ስለ ዝኾነ ኣብዚ ክዳውንቲ መፂና ኣሎ። ኣብዚ ክዳውንቲ ጫማ ገለ ብል ኣሎ። ስለዚ ናይ women's clothing ማለት እዩ። ሳምሳር እኮ ባዕላ ትመፅእ። ኣብዚ ከዓ ኮንዲሽን ሕጂ እንታይ ዓይነት እዩ ዘሎ፣ ሓድሽ ድዩ ወላ ተጠቂምክናሉ ግን ከም ሓድሽ ዓይነት ድዩ ተጠቂምክናሉ ወይ ከዓ ደሓን ዓይነት ድዩ ወይ ከዓኒ ተጠቂምክናሉ ማእከላይ ማለት እዩ። ኣብዚ ከዓኒ ተጠቂምክናሉ ከዓ ደሓን not bad ማለት እዩ። ስለዚ ኣነ used like new ክብላ እየ እዚኣ ካልኣይቲ ማለት እዩ። ምክንያቱ ኦረዲ ተጠቂምናሉ ኢና፣ ግን ሓድሽ ቃል ስለ ዝኾነ ማለት እዩ። ንሳ ምስ ጠወቕናያ ኣብዚ ክመፀና እዩ። እንተ ደኣ ደይድለየና ኮይኑ ግድን ኣይኮነን፣ ጀስት እቲ ንዕኦም ዘድልዮም ጥራይ ኢኹም ክትፅሕፋሎም። ሳይዝ ሕጂ ሳይዝ ክንደይ እንተኮይኑ፣ ሳይዝ 4 US እንተ ደኣ ኮይኑ ወይ ከዓ ስሞል እንተ ደኣ ኮይኑ ስሞል ክንብሎ ንኽእል ኢና። እንታይ ዓይነት ብራንድ እዩ? ኣብዚ ብራንድ የብሉን። ጀስት እንታይ ዓይነት ከለር እዩ? ሕጂ ብላክ ክብላ ክእል ወይ ከዓኒ ዝኾነ ማለት እዩ ከለር። ሕጂ ንኣብነት ሰማያዊ ክብላ ክእል እየ። ኣብዚ እቲ ናይ ኣድራሻ ናትና ኣብዚ ከዓ እንታይ ዓይነት እዩ ዲስክሪፕሽን፣ ዝኾነ ዓይነት ክትፅሕፋሎም ትኽእላ ኢኽን፣ ዝኾነ ዓይነት ክትፅሕፋ ትኽእላ ኢኽን ማለት እዩ። ወይ ከዓ ጥርሑን ክትገድፎ ትኽእላ ኢኽን ተደሊኽን። ስለዚ ብታሕቲ ምስ ከድና ብሽዑ ኣብዚ ኔክስት ንኸይድ ማለት እዩ። ኔክስት ምስ ከድና ብድሕሪኡ ኣብዚ እቲ ከተማ ማለት እዩ እዚ ክመፅእ እዩ። ሽዑ ፐብሊሽ ክብላ እየ። ምስ በልኩ ሕጂ ኣብዚ ኣክቲቭ ኢሉኒ ኣሎ፣ መፂኣ ኣላ ኦልሬዲ ማለት እዩ። ስለዚ እዚኣ ሕጂ ዝደለያ መሰጅ ክገብራለ እየን ማለት እዩ። ወይ ከዓኒ እንተ ደኣ ተሸይጣ ከዓኒ ማርክ ኣዝ ሶልድ ወይ ከዓ ደሊት ክትብልኦ ተደሊኽን ከዓ ደሊት፣ ኣብዚ ኤዲት ከም ብሓድሽ ክትፅሕፋሉ ተደሊኽን፣ ዝኾነ ኣድ ክትገብራሉ ተደሊኽን ከዓ ኤዲት ክትብላ ትኽእላ ኢኽን። ስለዚ ኣነ ስለ ዘይተድልየኒ ደሊት ክብላ እየ ማለት እዩ። ስለዚ ደሊት ኮይና ማለት እዩ። እንጂ የብለይን ማለት እዩ። ያ፣ ስለዚ ኣሕዋተይ ከምኡ ጌርክን ክትሸጥኦ ትኽእላ ኢኽን ተጠቂምክን። ኖት እዚ ክዳውንቲ ጥራይ ደይኮነ፣ ዝኾነ ዓይነት ንብረት እንተ ደኣ ኣለክን እንተ ደኣ ኮይኑ ገዛ ዘይትጥቀማሉ ናይ ቆልዓ ዝኾነ ነገር ድዩ ከዓ ክትሸጥኦ ትኽእላ ኢኽን። ኣብኡ ከዓኒ ሰብ ረሪኡ ከዓኒ ሜሴጅ ክገብረልክን ይኽእል እዩ። ብኸምኡ መጠን ከዓኒ ካብ ክንዲ ድጓሓፍ ማለት እዩ ቁሩብ ሰልዲ ክትጥቀማሉ ትኽእላ ኢኽን ማለት እዩ። ኦኬ ኣሕዋተይ፣ እምበኣር ሰናይ ቅነ ግበረልና፣ በብዘለናዮ ከዓኒ ሰላምን ጥዕናን የውርደልና። ክሳብ ኣብ ካልእ ሓድሽ ቪድዮ ክሳብ ንራኸብ ከዓኒ ሰናይ ቅነ ግበረልና።